Hello, this is Safwan Tesfit. Welcome to Abel Tesfit's podcast. Hello, welcome to my podcast. This is your host, Abel Tesfit. እዚኣ ሰከንድ ፓርት ኢንተርቪው ዝገበርኳ ምስ ኤደን ቀለታ፣ ሪል ስቴት ኤጀንት ኣብ ቶሮንቶ እያ። Enjoy the show. In terms of ደሓር፣ እዚ ኩሉ ሆምወርክ ምስ ገበሩ ከመይ ገይሮም ሪል ስቴት ኤጀንት ይረኽቡ? ሪል ስቴት ኤጀንት ንክረኽቡ፣ ኣብዚ ኮሚኒቲና ንኣብነት እንተ ደኣ ኮይኑ ብዙሕ ኣድቨርታይዚን ኣሎ፣ ካላንደራት ኣሎ፣ ካርድታት ኣሎ። ሰብ ዝገዝአ ቅድሚ ሕጂ ገዛውቲ ኣሎ፣ ንዓኣቶም እውን ክትሓቶም ትኽእል ኢኻ። ሬፈረንስስ። እወ። ኣወዳት ኣለዉ፣ ኣዋልድ ኣለዋ። ኣብ ዝኾነ ድኳን ከይድካ ካርድታት ኣሎ። ዋላ ሰለስተ፣ ዋላ ክልተ፣ ዋላ ዝኾነ ሰብሲ ከይድካስ ክትዛረቦም ከተማኽሮም ትኽእል ኢኻ። Whoever makes you comfortable። ኩሉ ነናቱ ወይ ኣለዎ ኣሰራርሓ። ኦኬ። ኣዘራሪብካ እቲ ንዓኻ ኮምፎርታብል ዝገብረካ ሰብ ርኢኻ ትጅምር ስራሕካ ማለት እዩ። ኦኬ። እቲ I know ከም ዝበልክዮ ብዙሕ ኤርትራዊ ወይ ትግርኛ ዝዛረብ ሪል ስቴት ኤጀንት ኣሎ። ዳሕራይ ምስ ረኸብካ what's the next? እንታይ እንታይ ነገር እዩ ዝግበር ነገር ተሎ? እወ፣ ሕጂ ዲሳይድ ምስ ገበርካ እቲ ኤጀንት ምስ ረኸብካ፣ ኩሉ ግዜ መቸም ትግርኛ ዝዛረብ ብቋንቋኻ ምርጫ ኣለዎ። ምኽንያቱ ድላይካ ብሓሳብ ገለ ክትዘራረብ ክትረዳዳእ ትኽእል። ሕጂ ሓንሳእ እቲ ሪል ስቴት ኤጀንት ምስ መረፅካ ድሕሪኡ እቲ ዝተረፈ ኩሉ ምስኡ ትዘራረብ ወይ ምስኣ ትዘራረብ። ንኣብነት ከም ሎኬሽን፣ ታይፕ ኦፍ ሆምስ፣ እንታይ ዓይነት ገዛ ከም ትደሊ፣ ፊኒሽድ ቤዝመንት ድዩ ኣፓርትመንት ቤዝመንት ድዩ፣ ከም ፕሮፐርቲ ኢንካም ዲኻ ክትጥቀመሉ፣ ተኻራያይ ትደሊ ዲኻ፣ ናይ በይንኻ ድዩ፣ እዚ ኩሉ ትዘራረብ እቲ ድልየትካ። ሎኬሽናት እውን ትዘራረብ። ግን እቲ ሎኬሽንን እቲ ዓይነት ገዛን እቲ ከም ዝበልኩኻ ዓንተወይ እቲ ዋጋ እዩ ዝውስኖ። ዋጋ እዩ ዝውስኖ። እስኻ ዝመረፅካዮ ሎኬሽንን እቲ ተዋሂብካ ዘሎ በቲ ለንደር ባጀት the same እንተ ደኣ ኮይኑ ኦኬ። ወይ ደይሰርሕ እንተ ደኣ ኮይኑ ሰከንድ ቾይስ ካልእ ሎኬሽን ትመርፅ ወይ ከዓኒ ካልእ ዓይነት ታይፕ ኦፍ ሆም ትመርፅ ማለት እዩ። ሕጂ ዓይነት ገዛውቲ ብዙሕ ኣሎ። ዲታችድ ድብልዎ ኣለዉ። እቲ ዲታችድ ጎረቤት ደይብልካ ናይ በይንኻ እያ ማለት እዩ። ኦኬ። እቲ ሴሚ ዲታችድ ብሓደ ጎንኻ መንደቕ ዘራኽበካ ምስ ጎረቤትካ ዝተላገበ ገዛ ማለት እዩ። ታውን ሆም ኣሎ። ታውን ሆማት ሕጂ ከምዚ ሮው ሃውስስ ገለ እዮም ድብልዎ። ፍሪ ሆልድ ኣሎ ወይ ከዓኒ ሜንተናንስ ዘለዎ ኣሎ። ሜንተናንስ። ፍሪ ሆልድ ማለት ዋላ ሓንቲ ሜንተናንስ ፊ ድኽፈል የብልካን። እወ፣ እቲ ሜንተናንስ ዘለዎ ከዓ ልክዕ ከምቲ ኮንዶ ሜንተናንስ ትኸፍለሉ፣ ከምዚ ሳዕሪ ንኽቆርፁልካ፣ መቑረፂ። ሳመር ስኖው ከልግሱልካ ገለ። መብዛሕትኡ እቲ ፍሪ ሆልድ ሕጂ ባዕልኻ ኢኻ ትገብሮ ማለት እዩ። እቲ እወ፣ ባዕልኻ ልክዕ ከም ትገብሮ። ሃውስ ማለት እዩ። ልክዕ ከም ሃውስ እዩ፣ ባዕልኻ ትገብሮ። እቲ ግን ልክዕ ከም ኮንዶ እዩ፣ ፊ ኣለዎ፣ ሓደ ሓደ ነገር ገብሩልካ። ፋየር ኢንሹራንስ ካቨርድ እዩ ናይ መብዛሕትኡ። ኦኬ። ስለዚ ዋላ እቲ ሜንተናንስ ዘለዎ እውን ካብ ሓደ ታውን ሆም ናብ ሓደ ታውን ሆም፣ ካብ ሓደ ኮንዶ ናብ ሓደ ኮንዶ ዝተፈላለየ እዩ። ገሊኡ እቲ ሜንተናንስ ፊ ኩሉ ነገር ካቨር ገብረልካ፣ ኤሌክትሪክካ ገለ፣ ኩሉ ማይካ ገለ። ገሊኡ ግን እቲ ኢንሹራንስን እቲ ኮመን ኤለመንት ወይ ከዓ እቲ ናይ ሓባር ትጥቀመሉ ኤርያ ጥራሕ ካቨር ድገብር ኣሎ። ኦኬ። ስለዚ ኣብቲ ሊስቲንግ ዝወፅእ ኩሉ ዲቴይል ስለ ዘለዎ፣ እቲ ትረኽቦ ረኺብካዮ ዘለኻ እንታይ እዩ ካቨር ድገብር፣ እቲ ሜንተናንስ ፊ ንምንታይ ንምንታይ እዩ ድውዕል፣ እዚ ኩሉ ፈሊጥካ ትኣቱ ማለት እዩ። ኦኬ፣ ኦኬ። ሶ ብድሕሪ እዚ then what comes next? ድሕሪኡ ኩሉ መሪፅካ እቲ ሎኬሽንን እቲ ዓይነት ገዛን ምስ ተሰማማዕካ ገዛውቲ ክትርኢ ትጅምር ማለት እዩ። እቲ ኤጀንት እንታይ ይገብር? ነቲ ናትካ ክራይተርያ ሰት ኣፕ ገብረካ ኣብ MLS ሊስቲን። MLS ሊስት። እወ፣ ሕጂ እቲ ዋጋ ክንደይ ቤድሩም እዩ፣ ቤዝመንት ኣፓርትመንት ዘለዎ ድዩ፣ ዝኾነ እቲ ዝነገርካዮ ሲ ብዝከኣሎ መጠን እቲ ኤጀንት እቲ ናትካ ክራይተርያ ወይ ከዓ እቲ ንዓኻ ዘድልየካ ነገር ይመልኦ። ኤቭሪደይ ሊስቲን ወፅእ፣ ነቲ ናትካ ዝመሳሰል፣ ንዓኻ ከምቲ ናትካ ክራይተርያ ድመሳሰል ገዛውቲ ክወፅእ ከሎ ኢሜይል ሰደልካ ማለት። ኢሜይል ሰደልካ። ካብቲ ኢሜይል ቸክ ጌርካ ውሽጡ ገሊኡ ደርእየካ ኣሎ ደርእየካ ኣሎ መሪፅካ እዚኣተን ክርእየን ደልየ ኣለኹ ትብሎ። ሽዑ ከይድካ ምርኣይ ገዛውቲ ትጅምር ማለት እዩ። ዳሕራይ ንሳቶም ብቆፀራ ምስኣቶም ተረኸብካ ገዛ ትሪኦ ማለት እዩ ሽዑ። እወ፣ ንስኻ ቡክ ትገብረሎም። ነቲ ባየርካ ድጥዕም ሰዓት ድጥዕም መዓልቲ ቡክ ጌርካ ከይድካ እቲ ገዛውቲ ትሪኦ። ትሪኦ ማለት እዩ። ኦኬ፣ ኦልራይት። What's next ብድሕሪኡ? ስለዚ ትርኢ እንድሕር እቲ ዝደልይዎ ገዛ ተረኺቡ ሽዑኡ ኦፈር ትገብር ማለት እዩ። ኦፈር። እወ፣ ኦፈር ክትገብር ከለኻ ሕጂ ብዙሕ ዓይነት ነገር ኣሎ ኣብቲ። ገሊኡ ኮንዲሽናል፣ ገሊኡ ፊርም። ሕጂ እኳ ምዚ ደሎ ሃት ማርኬት እቲ ኮንዲሽናል ኦፈር ብዙሕ ግዜ ኣየዕውተካን እዩ። ኮንዲሽናል ኦፈር እንታይ እዩ? እቲ ኦፈር ክትገብር ከለኻ ሲ ፋይናንሲንግ ኮንዲሽን ወይ ኢንስፐክሽን ኮንዲሽን ተእትወሉ። ሚኒን እቲ ኦፈር ሂብካዮም ኣለኻ፣ ግን ኣንቲል እዚ ኩሉ ነገር ኣፃሪኻ ትውድእ ሲ ቅድመ ኩነት ኣለዎ ማለት እዩ። እወ፣ ካብቲ ውዕል ሲ ክትወፅእ ትኽእል ኢኻ። You can get out of the deal እቲኣ እንድሕር ኢንስፐክሽን ገለ ረኺብካሉ ወይ ከዓኒ እቲ ፋይናንሲንግ ኮንዲሽን እቲ ባንክ for some reason ዋላ ፕሪ ኣፕሩቭ ገይሮምካ ከለዉ ኣፕሩቭ ኣይገብሩኻን። ሓሳቦም ተቐይሩ። ሓሳቦም ይቕይሩ። ብሓደ ሓደ ምኽንያት ሪኦም ኣብቲ ፋይናል ነገር ንዓኻ ኣይተቐበልናካን እንተኢሎምካ፣ ዩዥዋሊ እቲ 5 ደይስ ኮንዲሽናል ፋይናንሲንግ። ክሓተክ ኢለ ነይረ። እወ፣ 5 ደይስ እቲ ኖርማል ስታንዳርድ፣ 5 ደይስ ፋይናንሲንግ ኮንዲሽን፣ 5 ደይስ ኢንስፐክሽን ንብል። ግን ኣብዚ ዘለናዮ ግዜ ሕጂ እኳ ድሓን ሓደ ሓደ ቦታታት ከምኡ ኮንዲሽን ብገለ ኖ ዕድል ትረክብ። ግን ኣብዚ ሃት ማርኬት ሲ እንተ ደኣኒ ኮንዲሽናል ኦፈር ሒዝካ ከይድካ your chances are very slim ንክትዕወት ማለት እዩ። ኣይ ምክንያቱ እቲ ኩሉ ሰብ ዝመፅእ ፊርም ኦፈር ሒዙ እዩ ዝመፅእ። ኢንስፐክሽን ክገብርዎ ይደልዩ። እቲ ፋይናንሲንግ ካ ኣሄድ ኦፍ ታይም ምስቲ ብሮከሮም ይኹን ምስቲ ባንኮም ይኹን ወዲኦም ይመፁ፣ ወዲኦም ይመፁ። ስለዚ ብዘይ ኮንዲሽን ዝኾነ ይኹን ፕሮብለም ተለዎ እቲ ገዛ ከማን ድሓን ባዕለይ ፊክስ ክገብሮ ኢልካ ተኣትዎ ማለት እዩ። ስለዚ ንሳ እያ እታ ኔክስት። Okay, so then what comes next? ኦፈር ምስ ገበርካ? ኦፈር ምስ ገበርካ ሕጂ እንተ ደኣኒ እቲ ሴለር ኣክሰፕት ገይርዎ እቲ ናትካ ኦፈር፣ within one business days፣ ኣብ ውሽጢ ሓደ መዓልቲ፣ ሎም እንድሕር እቲ ኣክሰፕት ገይሮሞ እቲ ኦፈርና ፅባሕ ዲፖዚት ከተምፃሎም ኣለካ። ሰርቲፋይድ ቸክ ኣስሪሕካ ኣብ ባንክ። 20,000 ይኹን 30,000 ይኹን 15,000 ይኹን ከከምቲ ኣብቲ ኦፈር ክትህብ ከለካ ሲ ዲፖዚት ክንደይ ከም ትህቦም፣ ክሎዚንግ ደይት መዓስ፣ እዚኣ ኩላ ኣብታ ኦፈር እያ። እወ፣ ክሎዚንግ ደይት ሕጂ ሚኒን እቲ ኦነርሺፕ ኣባኻ ድመሓላለፈሉ መዓልቲ፣ መፍትሕካ ትሕዘሉ መዓልቲ እንድዩ። ኩላ እታ ኦፈር ክትቦም ከለካ መዓልቲ ሲ ኣብዚ መዓልቲ እዚ ክኣቱ እየ ኣብዚ ገዛ ማለት እዩ። እወ፣ እቲ ዋጋ ትገብር፣ እቲ ዲፖዚት ትገብር፣ እቲ ኮምፕሊሽን ደይት ትገብር። እወ፣ ሕጂ within one day ንኔክስት ደይ ማለት እያ፣ እታ ሰርቲፋይድ ቸክ ኣስሪሕካ ነቲ ናይቲኦም ሊስቲን ብሮከሬጅ፣ ነቲ ሴለር ሪፕረዘንት ትገብሩ ዘለዉ ኣብኡ within one day ከተብፅሓሎም ኣለካ እቲ ዲፖዚት። እቲ ዲፖዚት እንተደይ በፂሕዎም ኣብ ውሽጢ ሓደ ቢዝነስ ደይ፣ then እቲ ዲል ክፈርስ ይኽእል እዩ። እዋ። Okay, and then ካልእ እንታይ ኣሎ? ናይ ሎየር ገለመለ ዝበሃል ነገር ኣሎ። I know, when do you have to have a lawyer? ኣብዚ ስቴጅ እዚ ድዩ ከመይ እዩ? እወ፣ ሕጂ እቲ ኦፈርካ ንኣብነት ፊርም ምስ ኮነ፣ ኣክሰፕት እንድሕር ጌርካዮ፣ እቲ ኢንስፐክሽንካ ጌርካ፣ እቲ ናይ ባንክ ተወዲኡ፣ እንተ ደኣ እታ ኦፈር ፊርም ኮይና፣ the next thing is ደሓር እቲ finding a real estate attorney, meaning እቲ ሎየር ናትካ ሲ ንሱ እዩ ኩሉ ነገር ዘዳልወልካ። እቲ ዶኩሜንት ንሱ እዩ ሪቪው ድገብሮ። እቲ agreement of purchase and sale ንሱ ሪቪው ገብሮ። እቲ ሞርጌጅ ዶኩሜንት፣ ታይትል ዶኩሜንት ኣሎ፣ ትራንስፈር ዶኩሜንት ኣሎ። እዚ ኩሉ እቲ ሌጋል ስታፍ ኩሉ እቲ ሎየር እዩ ድገብሮ ማለት እዩ። ሕጂ ሎየር መን ንረኽበልካ ማለት እዩ? እቲ ኤጀንት ካሊእ ድሕግዘካ ትረክብ ሎየር ወይስ ከመይ ድኸውን? ኦኬ፣ ሕጂ ንሕና ብዙሕ ግዜ ናህና ሎየራት፣ ናህና ኢንስፐክተራት፣ ናህና ሞርጌጅ ብሮከራት ኣለውና። ግን ዩዥዋሊ ነቲ ባየርካ እቲ ኦፕሽን ትህቦ ኢኻ። እታ ኦፈር ፊርም ምስ ኮነት ሎየር የድሊ እዩ። ሕጂ ናቱ ናይ ፋሚሊ ሎየር እንተ ደኣ ኣለዎ፣ ናይ ሪል ስቴት ወይ ናይ ኣዕሩኽቱ ሎየር እንተ ደኣ ኣለዎ፣ ድፈልጦ ሎየር፣ ቅድሚ ሕጂ ሰብ ሪፈር ድገበሮ ሎየር እንተሎ፣ እቲ ኮንታክት ኢንፎርሜሽኑ ክህቡኻ እሞኒ እቲ ኩሉ ዶኩሜንት ናብቲ ሎየር ንክትሰዶ ትሓቶም። ኣነስ የብለይ፣ እንድሓን ናትኪ ሎየር ተጠቐሚ እንድሕር ኣለኩም እንድሕር ኢሎምኻ ከዓኒ፣ በቃ እቲ ኩሉ ዶኩሜንቶም ኣነ ሕጂ ናብቲ ሎየር ሰደሎም ማለት እዩ። እወ፣ ድኾነ ኤጀንት ናብ ሎየር ሰዶ እቲ ኩሉ ክስታይ፣ እቲ ሎየር ከዓ ስርሑ ጅምር። ሕጂ እቶም ሎየራት ፍሉያት ድዮም ናይ ሪል ስቴት ሎየርስ ኦር ዝኾነ ሎየር ዲል ክገብሮ ክእል እዩ ምስ ናይ ሪል ስቴት? ናይ ሪል ስቴት ሎየርስ ዝበሃሉ ኣለዉ፣ ፍሉያት። ሪል ስቴት ጥራሕ ዝገብሩ። ስለዚ ንሳቶም እዮም ዩዥዋሊ እዚኢታት ዝገብሩ። እሳቶም ሕጂ ብዙሕ ስራሕ እዩ ዘለዎም። ንስኻ ሓንሳእ እቲ ዶኩሜንት ምስ ኣረከብካዮም፣ ታይትል ሰርች ገብሩ፣ ታይትል ኢንሹራንስ የብሉልካ፣ እቲ agreement of purchase and sale እውን እሳቶም እዮም ሪቪው ድገብርዎ። ብሓፂሩስ ኩሉ እቲ ሌጋል ነገራት ንሶም ገብሩልካ። እቲ ላንድ ትራንስፈር ታክስ፣ ሕጂ ላንድ ትራንስፈር ታክስ፣ ሕጂ ኣነ ኩሉ ግዜ ነቲኦም ባየር ድኾነ ኤጀንት፣ ኤኒወይ ነቲኦም ባየርስ፣ ዳውን ፔመንት ኣለካ። ኣብቲ ርእሲ ዳውን ፔመንትኩም ክሎዚንግ ኮስት ኦን ደ ሳይድ ኣቐምጡ እየ ድብሎም። ዋላ ክሳብ 20,000 ድኹን ኣቐምጡ። ምክንያቱ 12,000 ክመፅእ ክእል፣ 14,000፣ 17,000፣ ዲፐንድ እንታይ ዓይነት ገዛ ገዝኡ ኣለዉ። ሕጂ ንኣብነት ናይ ቶሮንቶ ክልተ ላንድ ትራንስፈር ታክስ ኣለዎም። ፕሮቪንሻል ን ሙኒሲፓል ላንድ ትራንስፈር ታክስ ኣለዎም። ሕጂ እቲ ሎየር እቲ ላንድ ትራንስፈር ታክስ፣ እቲ ታይትል ኢንሹራንስ፣ ኩሉ ኣሎ ክስታይ ዝከፋፈል ባዕሉ እዩ ዝገብሮ። ሕጂ ቅድሚ ሓደ ሰሙን ቅድሚ እቲ መፍትሕካ ምቕባልካ፣ ቅድሚ እቲ ክሎዚን ይኹን፣ ናይ ክንዲዚ ሰርቲፋይድ ቸክ ሒዝካ ምፃእ እብለካ። ናይ 120 ድዩ፣ ናይ 150 ድዩ፣ ናይ 250 ድዩ፣ ዲፐንድስ እንታይ ዓይነት ገዛ ከም ድገዛእኻ። ግን ፓርት ኦፍ ኢት እቲ ክሳብ 17፣ 20,000፣ ኢቭን ሞር፣ ድሓር ኩሉ ብሬክዳውን ገይሩ ክህበካ እዩ ናብ ምንታይ ናብ ምንታይ ከም ድኸደ። ሌጋል ፊ ኣለካ ነቲ ሎየር ትኸፍሎ። ናብ ላንድ ትራንስፈር ታክስ ትኸይድ ኣሎ። ናይ ሞርጌጅ ኣፕሊኬሽን ፊ ኣለካ፣ ኣፕሬዛል ፊ ኣሎ፣ ዋላ ናይ ስታምፕስ፣ ናይ ፋክስስ፣ ኢን ሳም ኬዝስ ከማን ናይ ሰርቬይ ፊ ኣሎ። እዚ ኩሉ እቲ ሎየር እዩ ዝገብሮ። እቲ ዘድሊ ነገር እንዳኸፈለ እቲ ናቱ ፊ ዩዥዋሊ between 500 to 1000, it depends ማለት እዩ መን ከም ድኾነ። እቲ ናቱ ሊጋል ፊ ኣይኮነን እቲ ብዙሕ፣ እቲ ካልእ ድከፋፈል እዩ ብዙሕ። ስለዚ እሱ ኩሉ እገብረልካ። ሰርቲፋይድ ቸክ ሒዝካ ክትመፅእ ከለካ ኢንክሉዲንግ ዩር ዳውን ፔመንት ትገብሮ ብሙሉእ ኣብ ሓደ ምስቲ ናይ ሌጋል ፊ ክንዲ ዝኣምፅእ እብለካ። ከይድካ ካብኡ እቲ ኩሉ ናይ ሌጋል ፔፐርስ ንሱ እዩ ዘፈራርመካ ማለት እዩ። So then what comes next? Then the big day comes. Closing date. Closing date. እወ። ክሎዚንግ ዴት ሕጂ ከመይ ኢኻ ዲተርማይን ትገብሮ? ካብ መጀመርያ ኩሉ ሰብ the same closing date ግድነት ክህልዎ የብሉን። ሕጂ ኣብ ገዛ ክራይ ንዘለዉ ክላየንትታትና usually 60 days closing date is good። ምክንያቱ ነቲኦም ላንድሎርድ ካሲ by law you have to give them 60 days notice። እሶምም ከውፅኡኻ ከምኡ ይህቡኻ፣ ንስኻም ንክትወፅእ ከምኡ ትህብ። ሕጂ 60 days closing እንተ ደኣ ኣለካ፣ which is 2 ወርሒ ማለት እዩ። እንድሕር ኣብ ረንት ዘለዉ ኮይኖም ተዘራሪብና እታ completion date ን60 days ንገብራ። ገሊኡ ሰብ ከማን ደሓን ዋላ 30 days ገብሮ፣ መፍትሑ ተቐቢሉ እቲ ሓደ ወርሒ ንኸተዓራሪ ንኸለቃልቕ ዝጥቀመሉም ኣሎ። ስለዚ እሱ it depend each person ሲ፣ ነፍሲ ወከፍ ሰብ ነናቱ ክስታይ ኣለዎ። ገሊኦም ኣብ 30 መዓልቲ ይደልዩ፣ ገሊኦም ኣብ 60 መዓልቲ ይደልዩ፣ ገሊኦም እውን ኣብ 90 መዓልቲ። ሳምታይምስ ከዓኒ እቲ ባየር ጥራሕ ኣይኮነን ድመርፅ እቲ ክሎዚንግ ዴት። እቲ ሴለር እውን ድዚ መዓልቲ ክሎዚንግ ዴት ኢሉም ንሱም ምርጫ ይገብር እዩ። ምክንያቱ ምናልባት ዘይገዝአ ገዛ ተሎ ንክገዝእ ገዛ ግዜ ክህቦ ይደሊ። ሕጂ ሲ ኩሉ ገዛውትስ the same ኣይኮነን። Each transaction ነናታ ክስታይ ኣለዋ፣ ነናታ ካራክተር ኣለዋ። ሕጂ እቲ ክሎዚንግ ዴት 60 days እንተ ደኣ ኢልና፣ ልክዕ ኣብቲ ክሎዚንግ ዴት እንታይ ሃፐን ይኸውን? እቲ ቅድሚ ሰሙን ከይድካ ምስቲ ሎየር ተፈራሪምካ ኩሉ ወረቃቅትካ ምስ ወዳእካ፣ እቲ ሎየር እቲ እንታይ እዩ ዝበሃል፣ ሞርጌጅ ኢንስትራክሽን መፆ እዩ ካብቶም ለንደርስ። ሕጂ ሓደ ሓደ ግዜ እቲኦም ባንክ እንታይ ይብሉ፣ ከምዝን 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 ከይገበረ ክሎዚንግ ዴት ኣይከውንን እዩ ስለ ዝብልዎ፣ ኣብታ ግዜ እቲኣ እዩ እዝን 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 ኣማልእ ኢሉ እቲ ሎየርካ ነግረካ ማለት እዩ። ኤግዛምፕል ሆም ኢንሹራንስ። Yeah, you have to have home insurance before closing date። ምክንያቱ እቲ ገዛ ተነደደ እቲ ገለ፣ ቴክኒካሊ ሲ እቲ ገዛስ ናይቲ ባንክ እዩ፣ ናትካ ኣይኮነን፣ ተረዲእካ? So ንሳቶም ሲ they wanna protect themselves። እወ፣ ሕጂ እንተያ ፋየር ኢንሹራንስ ከይኣተኻላ እታ ሞርጌጅ ክስታይ ኣይትኸውንን እያ ማለት እዩ። ሕጂ ንሱ እዚኢታት ኣምፅእ እብለካ፣ ሞርጌጅ ትገብር፣ ኮት ትገብር። ዩዥዋሊ ባንክኻ ኣለዉ፣ ገሊኦም እውን ናይ ማኪናኻ ናይ ላይፍ ኢንሹራንስካ ገለ ኮምቦ እንተ ደኣ ኮይኑ ፅቡቕ ዋጋ ድህቡኻ ኣለዉ። ስለዚ ኣብ ሓደ ሰለስተ ቦታ ከይድኩም ኮት ግበሩ። እቲ ንዓኹም ዝሰማማዓኩም ሆም ኢንሹራንስ ትህበኩም ዩዥዋሊ ናብኡ ኪዱ ይብሎም ኣነ። ደሓር ንሱ ምስ ገበርካ እቶም ኢንሹራንስ ባይንደር ነቲ ሎየር ይሰድሉ። When everything is okay, then ኣብታ ክሎዚንግ መዓልቲ እቶም ባንክኻ እቲ ሞርጌጅ ነቲ ናይ ባየር ሎየር ይህብዎ። እቲ ናይቲ ሰለር ሎየር ከዓኒ መፍትሕን ፋንድን ሽዑ መዓልቲ እዮም ድቀያየሩ ማለት እዩ። ስለዚ እቲ ናይቲ ባየር ሎየር መፍትሒ ይቕበል፣ እቲ ናይቲ ሰለር ሎየር ከዓኒ እቲ ፋንድ ይቕበል። So ካብታ መፍትሕካ ተቐበልካላ ሰዓት ጀሚርካ እስኻ ኢኻ ኦነር ናይቲ ማለት እዩ። Happy ending ማለት እዩ። That's it. Party time. Yeah. Thank you ኤደን፣ እዚ ብጣዕሚ ኣድላይ ኢንፎርሜሽን ምሃብኪ ብጣዕሚ የመስግነኪ ብሽመይን ብሽም ተኸታተልቲ ናይዚ ፕሮግራም። Much appreciated። ግዜኺ ሰዊእኪ ምምፃእኪ ብጣዕሚ የመስግነኪ። የቐኒየለይ። Thank you ኣቤል፣ እስኻ ኣኽቢርካ ንዝዓደምካንም ኣነም ከመስግነካ ደሊ። So good luck and all the best. Thank you ኤደን። ናይ ኤደን ኢንፎርሜሽን ኣብ ዌብሳይተይ እቲ ናታ ኮንታክት ኢንፎርሜሽን፣ ኩሉ ኢንፎርሜሽን ክሰደልኩም እየ። She is friendly, she is very helpful. So any information ተድልየኩም ክትድውሉላ ትኽእሉ ኢኹም። She lives ኣብ ቶሮንቶ እያ ትቕመጥ። Any information ትደልዩ ተኾንኩም she will be more than happy to help you. And thank you. Any discussions ዝገበርናዮ website links, phone numbers ኣብ ዌብሳይተይ ፖስት ክገብሮ እየ at www.inform2empower.com or comments ወይ ሕቶታት ተለኩም feel free to send me your questions. questions or your comments. And thank you for listening. Thank you for listening to this podcast. Hope you enjoyed it.